إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ሎም መዓልቲ ኣርእስቲ ሒዝናያ ቀሪብና ዘለና ኣልኢብትላእ ወይ ድማ ብትግርኛ ቋንቋ ፈተና። ወዲ ሰብ ኣብዚ ዓለም እዚ ፈተና ዘይብሉ የለን። ኩሉ ወዲ ሰብ ኣብ መርመራ ይወድቕ እዩ። ስለዚ በቲ ዲንና ሃይማኖት ከኣኒ ንፈተና እንታይ ዓይነት ከም ምዃኑ ክንሪኦ ካብ ቁርኣን ይኹን ወይ ከኣ ካብ ኣሓዲስ ናይ ነቢዩና ሙሓመድ ሰለላሁ ዐለይሂ ወሰለም ርኢና ኣብዚ ዓለም ድጓንፈና ዘሎ ጸገማትን ሓደ ሓደ ነገራትን ንኽንፈልጥ እዛ ናይ ሎም መዓልቲ ተታሒዛ ዘላ ኣርእስቲ ኢንሻኣላህ ጽን ኢልና ክንሰምዓ፣ ድሕሪኡ ከኣኒ በቲ ትሕዝቶ ጌርና ኣብ ግብሪ ከነውዕል ክንጽዕር፣ ነዚ ነገር እዚ ክንገብር ከለና ድማ ኣጅሪ ካብ ረቢ ንኽንረክብ ኢልና፣ ከምኡ ድማ ናብዚ ህይወትና ኣብዚ ዓለም እዚ ይኹን ወይ ኣብ መጻኢ ዓለም ሰላም ንኽንረክብ ኢልና ንገብሮ ዘለና ማለት እዩ። ወዲ ሰብ ኣብዛ ዓለም እዚኣ ዳር ኢብትላእ ወይ ከዓ ዳር ኢምቲሓን ክትበሃል ከላ፣ እሱ ከዓ እንታይ ማለት እዩ? ናይ መርመራ ወይ ከዓ ናይ ፈተና ቦታ ማለት እዩ። ዝኾነ ይኹን ወዲ ሰብ እዚ ምርመራ እዚ ኩሉ ይጓነፎ እዩ። ላኪን እቲ ሙእምን ዝኾነ ፈተና ብጽቡቕ፣ ፈተና ብሕማቕ ይመጾ ከም ምዃኑ ፈሊጡ፣ ወይ ድማ ራህዋ ዘለዎ ናብራ ወይ ከኣ ጸገም ዘለዎ ናብራ ክመጾ፣ ወይ ድማ ጥዕና ወይ ከኣ ሕማማት፣ ወይ ድማ ሃብቲ ወይ ከኣ ድኽነት፣ ከምኡ እውን ዝተፈላለየ ዓይነት ኣብ ህይወቱ እንዳ ወዓለ፣ እንዳ ቀጸለ፣ እንዳ ተመርመረ እዩ ድሓልፍ ማለት እዩ። ከምቲ ረቢ ድበሎ ኣብ ቁርኣን፣ ኩሉ ነፍሲን ዛኢቀቱል መውት፣ ድኾነት ትኹን ህይወት ነፍሲ ዘለዎ ወዲ ሰብ ሞት ከይመጾ ድሓልፍ ሰብ የለን ፍጡር እንድሕር ኮይኑ። ወነብሉኩም ብሸሪ ወልኸይሪ ፊትና፣ ከምኡ ድማ ፈተናታት ክወድቀኩም እዩ ብጽቡቕን ብሕማቕን። ወኢለይና ቱርጀዑን፣ ናብ ረቢ ከኣ ኩላህና ክንምለስ ኢና ጽባሕ ንግሆ። ነዚ ነገር እዚ ሪኡ ድማ ረቢ በቲ ሰብሪ ድገበርናዮ ወይ ከኣ ትዕግስቲ ድገበርናዮ ወይ ከኣ ዕግርግር ድበልናዮ ዓስብኻ ክትረክብ ኢኻ ማለት ጽባሕ ንግሆ። ፈኣላሁ ተዓላ ኣብዚ ኣያ እዚኣ እንታይ ይብለና ኣሎ? ፈተናታት ኣለካ፣ መራ ብሕማቕ፣ ብጸገም፣ ብጨንቂ፣ ብስቓያት፣ ወመራ ድማ ብጽቡቕ፣ ብሽሻይ፣ ብጥዕና፣ ብሃብቲ። መን እዩ ንፈጣሪኡ ደመስግን ኣብ ክልቲኡ እዋናት? ወመን ኢኸ ድከፍር ነቲ ሓቂ ሸፊኑ ጸርጻር ድብል? እዚ ኩሉ እዚ ነገር እዚ ረቢ ኢብትላእ ክገብረልና ከሎ፣ ከምኡ ድማ ኣብ ትእዛዝ ናይ ጎይታ ፈጣሪ ድማ ሓላል ሓራም ከኣ ፈተና እዩ። ወዲ ሰብ ሓላል ንኽገብር ጻዕሪ የድልዮ። ካብ ሓራም ክከላኸል፣ ክርሕቕ ጻዕሪ የድልዮ፣ ትዕግስቲ የድልዮ። ትእዛዝ ናይ ረቢ ንኽፍጽም ከም ሰላት፣ ከም ጾም፣ ከም ዘካት፣ ከም ሰደቓ፣ ከም ምሕጋዝ ጻዕሪ የድልየካ። ሰብሪ የድልየካ። ከምኡ እውን ካብ መገዲ ግጉይ ወጺኻ ናብ ቅኑዕ ንኽትከይድ ጻዕሪ የድልየካ። እዚ ኩሉ እዚ ነገር እዚ ክትቃለስ ፈተና እዩ ደለካ ንዓኻ። መጨረሽኡ ኸ ናበይ? ወኢለይና ቱርጀዑን፣ ናብ ረቢ ኢና ክንምለስ ኩላህና። ስለዚ በቲ ድገበርናዮ ርእዩ ረቢ ከኣኒ ጽባሕ ንግሆ ዓስብና ናህና ክበና እዩ ማለት እዩ። ኣላሁ ጀለ ጀላሉሁ ኢሉ ኣብ ቁርኣን፣ ወለነብልወነኩም ብሸይእን ሚነል ኸውፊ ወልጁዒ ወነቅሲን ሚነል ኣምዋሊ ወልኣንፉሲ ወተመራት ወበሽሪ ሳቢሪን። ፈተና ክገብረልኩም እየ ይብል ኣሎ ረቢ። ፈተና ክትወድቁ ኢኹም፣ ክትፍተኑ ኢኹም። ሓደ ኣማን ምስኣን፣ ሰላም ምስኣን፣ ፍርሃት፣ ዕግርግር፣ ማእሰርቲ፣ ምህዳም፣ እዚ ኩሉ እዚ እንታይ እዩ? ኣማን ምስኣን ፈተና እዩ። ወልጁዕ፣ ጥምየት፣ ብልዒ ምስኣን፣ ወነቅስን ሚነል ኣምዋል፣ ሃብቲ ምስኣን፣ ገንዘብ ምጉዳል፣ ወልኣንፉስ፣ ትፈትዎ ሰብ ይሞተካ፣ ትፈትዋ ሰብ ትሞተካ፣ ኣቦኻ፣ ኣዴኻ፣ ሰበይትኻ፣ ደቅኻ፣ ሰብኣይኪ፣ ወተመራት፣ ከምኡ እውን እቲ ፍረታት ትስኣን፣ ድርቀት ይመጽእ። እዚ ኩሉ እዚ ዝረኸቦም ከ? ወበሽሪ ሳቢሪን፣ እቶም ሰብሪ ገይሮም፣ ትዕግስቲ ገይሮም፣ ፍቓድ ናይ ረቢ ድምልኡ ንዕኦም ብስራት ሃቦም። እንታይ ብስራት እዩ እዚ? ጽባሕ ንግሆ ኣብ ጀና ዓስቢ ከም ድመጾም። እንታዎት እዮም እዞም ሰባት እዚኣቶም ብስራት ዝረኽቡ? ኣለዚነ ኢዛ ኣሳበትሁም ሙሲባ፣ እንተ ደኣ ሙሲባ መጺዎም፣ ከመይ ዓይነት ዝኾኑ እዮም? ቃሉ ኢና ሊላህ ወኢና ኢለይሂ ራጅዑን። ንሕና ካብ ረቢ ኢና መጺና፣ ናብኡ ከኣ ክንምለስ ኢና ኢሎም። እዛ ቃል እዚኣ ዝኾነ ሙሲባ ክረኽበካ ከሎ፣ ትፈትዎ ሰብ ሞይትካ ክትሰምዕ ከለኻ እንታይ ትገብር ኣለካ? ኢና ሊላህ ወኢና ኢለይሂ ራጅዑን ትብል። ኸሲርካ ኢሎምኻ ኣብ ቢዝነስ ወይ ኣብ ትጃራ ናትካ እንታይ ክትብል ኣለካ? ኢና ሊላህ ወኢና ኢለይሂ ራጅዑን። ሕማቕ ወረ ሰሚዕካ ኢና ሊላህ ወኢና ኢለይሂ ራጅዑን። እዚኣ ድበለ እንታይ ኣለዎ ኢሉ ጎይታ ፈጣሪ? ኡላኢከ ዓለይሂም ሰለዋቱ ሚን ረቢሂም ወራሕማ። ካብ ረቢ ብጣዕሚ ጽቡቕ ይዝክሮም ረቢ። ወራሕማ ናቱ ኸኣ የውርደሎም። ወኡላኢከ ሁሙል ሙህተዱን፣ እሳቶም እዮም ከኣ እቶም ቅኑዕ መገዲ ሒዞም ዝኸዱ ዘለዉ፣ በቲ ትእዛዝ ናይ ፈጣሪ ድኣዘዞም። ስለዚ ድኾነት ትኹን ሙሲባ ክትመጸካ ከላ ከም ሙስሊም ሙእሚን ድኾንካ እንታይ ክትብል ኣለካ? ኢና ሊላህ ወኢና ኢለይሂ ራጅዑን። እዚ ኢልካ ትዕግስቲ ጌርካ እቲ ዝመጸካ ሓደጋ ክትቅበሎ ኣለካ። ጽቡቕ ኒዕማ ተመጺካ ኸ ኣልሓምዱሊላህ ወሽክሩ ሊላህ ኢልካ ድማ ክትቅበሎ ኣለካ። ከምቲ ረቢ ዝበሎ ኣብ ሱረት ኣልበቀራ ኣብ ካልእ ኣያ፣ ኣም ሓሲብቱም ኣን ተድኹሉ ልጀና፣ መሲልኩም ድዩ ስቕ ኢልኩም ጀና ክትኣትዉ? ወለማ ያእቲኩም መተሉ ለዚነ ኸለው ሚን ቀብሊኩም፣ እቶም ቅድሚ ሕጂ ዝነበሩ እንታይ ከም ዝረኸቦም ትፈልጡ ኢኹም? መሰትሁም ልባእሳእ ወደራእ፣ ብዙሕ ጭንቅታት፣ ውግእ ድዩ፣ ኣማን ምስኣን ድዩ፣ ሰላም ምስኣን ድዩ፣ ከምኡ እውን ጥምየት ድዩ፣ ስደት ድዩ፣ እዚ ኩሉ እኮ ተጓኒፍዎም እቶም ቅድሚኹም ዝሓለፉ ብእምነት። ወዙልዚሉ፣ ቀጥ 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 ኢሎም እዛ መሬት እዚኣ ከም ዘይትሽከሞም ኮይና ተሰሚዓቶም። ሓታ የቁለ ረሱሉ ወለዚነ ኣመኑ መዓሁ፣ ክሳዕ እቲ ነቢ ሙሓመድ ሰለላሁ ዐለይሂ ወሰለም፣ እቶም ሰሓባ ክሳዕ እንታይ ክብሉ ጀሚሮም? መታ ነስሩላህ፣ መዓስ ኢና ክንዕወት ካብዚ ስቃያት እዚ? መዓስ ኢና ክንድሕን? እንታይ ኢሉ መሊስሎም ረቢ? ኣላ ኢነ ነስረላሂ ቀሪብ። እቲ ዓወት ናይ ረቢ እኮ ቀረባ እዩ ዘሎ፣ ወላ ርሑቕ ኮይኑ ተተሰማዓካ። ናይዚ ሰዓት እዚ ጥራሕ ኣይትርኤ፣ ናይ ድመጽእ ዘሎ ዓለም ኣበይ ከም ደውደቐካ እዩ ፈጣሪኻ ጎይታኻ ፍለጥ። ስለዚ ድኾነ ይኹን ሙሲባ ንዕማ፣ ሙሲባ ኢና ሊላህ ወኢና ኢለይሂ ራጅዑን ኢልካ ትቕበል። ንዕማ ኣልሓምዱሊላህ ወሽክሩላሁ እንዳበልካ ተመስግን፣ ገንዘብ ክኸውን ከሎ ሰደቓ ትህብ፣ ጥዕና ክኸውን ከሎ ንሰብ ትሕግዝ፣ ኩሉ ነገር ትፍጽም ሽኩር ናይ ረቢ ምእንቲ ክትገብር። ኣልኢማም ቡኻሪ ኣመሓላሊፍልና ሓዲት ኸባብ ኢብን ኣልኣረት ነጊርና ይብል ኣሎ። ኣብ ግዜ መካ ከለና ኣብቲ መጀመርታ እምነት ዝኣተናሉ ሸከውና ኢላ ረሱልላሂ ሰለላሁ ዐለይሂ ወሰለም፣ ንረሱል ከድና በጃኻ እባ ክንብል፣ ወሁወ ሙተወሲዱን ቡርደተን ለሁ ፊ ዝሊል ካዕባ፣ ኣብቲ ጽላል ናይ ካዕባ ኣብኡ ኮፍ ኢሉ ከሎ፣ ቁልና ለሁ ኣላ ተስተንሲር ለና ኣላ ተድዑ ለና፣ ኦ ሰይድና ሙሓመድ፣ ኣንታ ንረቢ በጃኻ ለምነልና ክንዕወት፣ ዱዓ እባ ግበር ክንዕወት ኢልናዮ ይብል ኣሎ ኸባብ ኢብን ኣልኣረት። ቃል እንታይ ኢሉ መሊሱሎም ረሱል ሰለላሁ ዐለይሂ ወሰለም? ካነ ረጁሉ ፊ መን ቀብለኩም ዩሕፈሩ ለሁ ፊል ኣርድ ፈዩጅዓሉ ፊሂ ፈዩጃኡ ቢልሚንሻር ፈዩውዳዑ ዓላ ራእሲሂ ፈዩሸቁ ብእትነተይን። እቶም ቅድሚኹም ነበሩ እኮ ኣብ እምነቶም ክንደይ ምርመራ እዮም ኣሕሊፎም። ጉድጓድ ይፍሕሩሎም፣ ኣብኡ የቐምጥዎም፣ መጋዝ ኣምጺኦም ኣብ ርእሶም ኣብ ክልተ ይመቕልዎም ነይሮም ይብል ኣሎ ረሱል ሰለላሁ ዐለይሂ ወሰለም። ወማ የሱዱሁ ዛሊከ ዓን ዲኒሂ። እዚ ኩሉ እዚ እንዳረኸቡ ከለዉ ከኣ ካብቲ ሃይማኖቶም ፈንተት ኣይበሉን፣ ቀጥ ኢሎም እዮም ሒዞም ነይሮም። ወዩምሸጡ ቢኣምሻጢ ሓዲዲ ማ ዱነ ላሕሚሂ ሚን ዓዝሚ ኣው ዓሰብ። ከምኡ እውን ብሓጺን ገይሮም ነዚ ስግኦም ይምሕጽዎ ነይሮም፣ ክሳዕ ጅማውትን ዓጽምን ይተርፍ ነይሩ። ወማ የሱዱሁ ዛሊከ ዓን ዲኒሂ። እዚ ኩሉ እዚ ድማ ካብቲ ሃይማኖቱ ከኣ ፈጺሙ ሰንተት ኣይብልን፣ ቀጥ ይብል ነይሩ። ወላሂ ይብሉ ኣለዉ ረሱል ሰለላሁ ዐለይሂ ወሰለም፣ ለዩቲመነ ሃዘል ኣምር ሓታ የሲረ ራኪቡ ሚን ሰንዓ ኢላ ሓድረሞት። እዚ ሃይማኖት እዚ እኮ ክዝውተር እዩ። ብሰላም ክትከይድ ኢኻ። ወላ የኻፉ ኢላ ላህ ኣው ዚእብ ዓላ ገነሚሂ ወላኪነኩም ተስተዕጅሉን። ትህወኹ ኮንኩም ደኣ እምበሪ እዚ ዲን እዚ ክዕወት እዩ መጨረሻ። ወልሓምዱሊላህ ኣብ ግዜ ሰሓባ ሪኦሞ እዚ ኩሉ ነገር እዚ ኣብ ሓቂ ተረኺቡ። ከምኡ እውን ኢማም ተርሚዚ ኣመሓላሊፎም ሓዲስ ሳዕድ ብን ኣቢ ወቃስ ረዲየላሁ ተዓላ ዓንሁ ቃል፣ ቁልት ያ ረሱሉላህ ኣዩ ናስ ኣሸዱ በላእን። ሳዕድ ብን ኣቢ ወቃስ ንረሱል ሰለላሁ ዐለይሂ ወሰለም ይሓትዎም ኣለዉ፣ ኣየናይ ሰብ እዩ ዝያዳ ድሳቐ፣ ዝያዳ ፈተነታት ድረኽቦ? ቃል ኣልኣንብያ፣ እቶም ነቢያት እሶም እዮም ዝያዳ ፈተነታት ዝወድቆም። ثم الأمثل فالأمثل፣ እቲ ኩሉ ናብኦም ቀረባ ዝኾነ ድማ ኣብቲ እምነት ደረጃ ናቱ ናብቶም ናይ ነቢያት ክበጽሕ ዝቐረበ እሱ ድማ ዝያዳ ፈተና ከኣ ወድቆ። فيبتلى الرجل على حسب دينه፣ ወዲ ሰብ ከምቲ እምነቱ እዩ ፈተንኡ ድመጾ። فإن كان في دينه صلبا اشتد بلاؤه፣ እንተ ደኣ ኣብቲ እምነቱ ድልዱል ኮይኑ፣ ተሪር ኮይኑ፣ ዝያዳ ፈተናታት ክመጾ ከም ምዃኑ ክፈልጥ ኣለዎ። وإن كان في دينه رقة ابتلى على حسب دينه፣ እቲ ረቢ ከኣ ደይትስከሞ ገይሩ ኣይበካን እዩ፣ ኩሉ ትኽእሎ እዩ ድበካ። فما يبرح البلاء بالعبد حتى يتركه يمشي على الأرض ما عليه من خطيئة፣ ኩሉ ግዜ ፈተና ክወድቀካ እዩ፣ ክሳዕ ኣብዚ መሬት እዚ ኩሉ ሓጢኣትካ ብኡ ገይሩ ረቢ ድሓጽበልካ፣ ዘንብኻ ደላግሰልካ። ሓደ ሰብኣይ ንኢማም ሻፊዒ ረሒመሁላሁ ተዓላ ሓቲትዎ፣ فقال يا أبا عبد الله፣ ኦ ኣቦ ዓብደላህ፣ أيهما أفضل للرجل፣ ኣይናይ እቲ ዝበለጸ ንሓደ ሰብ ወዲ ሰብ፣ أن يمكن فيشكر الله عز وجل፣ ኩሉ ነገር ኣብዚ ዓለም ክቦ ንረቢ ከመስግን ዶ ይሓይሽ? أم يبتلى فيصبر፣ ወይ ድማ ፈተናታት ክወድቆ እሞ ትዕግስቲ ክገብር? እንታይ ኢሉ መሊስሉ እዚ ኢማም እዚ ረሒመሁላሁ ተዓላ? لا يمكن حتى يبتلى፣ ዓወት ኣይመጸካን እዩ መርመራታት ፈተናት ከይሓለፍካ። الله تعالى ابتلى نوحا وإبراهيم ومحمد صلوات الله عليهم أجمعين فلما صبروا مكنهم الله። ንኹሎም ህዝቦም ነጺጎሞም፣ ንኑሕ ዓለይሂ ሰላም ክንደይ ነገር ኣሳቒሞ፣ ንኢብራሂም ኣብ ሓዊ ከንቀርጽልዎ ደልዮም ካብ ሃገሩ ሰጒጎሞ፣ ንሙሓመድ ሰለላሁ ዓለይሂ ወሰለም ኣሳቒዮሞ፣ ኩሎም ትዕግስቲ ምስ ገበሩ ብዚ ነገር እዚ ረቢ ኸዓ ዓወት ሂብዎም። ኑሕ ዓለይሂ ሰላም ንህዝቢ ንኸሓድዎ ደሳቒዎ ኣጥሊቕዎም ረቢ ማይ ኣምጺኡ ንዕኡ ኣብ መርከብ ሰቒሉ ኣድሒንዎ። ንኢብራሂም ኣብ ሓዊ እሳት ኣብ እሳት ደርብዮሞ፣ ቁልና ያ ናሩ ኩኒ በርደን ወሰላመን ዓላ ኢብራሂም ኢልዋ ረቢ ኣየንደደቶን፣ ብሰላም ወጺኡ። ተሰጒጉ ካብ ሃገሩ ዝነበሮ ኣብ ፈለስጢን ረቢ ቦታ ገይሩሉ። ሰይድና ሙሓመድ ሰለላሁ ዓለይሂ ወሰለም ኣሳቒዮሞ ሰሓባ ናቶም ኮፍ ምባል ስኢኖም እንታይ ኢልዎም ረሱል ሰለላሁ ዓለይሂ ወሰለም? ንሃገር ሓበሻ ኺዱ፣ ኣብኡ ኣሎ ቅኑዕ ዝኾነ መራሒ ንጉስ፣ ሃይማኖትኩም ብሰላም ንረብኹም ከተምልኹ ትኽእሉ ኢኹም ኢልዎ። ከይዶም እሱ ንገዛእ ርእሱ ገዲፉ ድፈትዎ ሃገር መካ ንመዲና ከይዱ። እዚ ኩሉ እዚ ምስ ተረኸበ ዳሕራይ ዓወት መጺኡ። ፈቢታሊ ሓደ ሰብ ወዲ ሰብ ፈተናታት ምስ መጾ፣ መርመራታት ምስ መጾ፣ ስቓያት ምስ መጾ እዩ ዳሕራይ ዓወት ዝመጾ። ኣላሁ ተዓላ እንታይ ኢሉ ቁርኣን? وعد الله الذين آمنوا منكم وعملوا الصالحات ليستخلفنهم في الأرض كما استخلف الذين من قبلهم። ኣላሁ ተዓላ መብጽዓ ተኣትዩ እዩ። ነቶም ዝኣመኑ ጽቡቕ ስራሕ ዝሰርሑ ኣብዚ ዓለም እዚ ጽቡቕ ነገር ክገብረሎም እየ ኢሉ። ከምቶም ቅድሚ ሕጂ ረቢ ደዓወቶም። ኣልኢማም ኢብን ኣልቀይም ረሒመሁላሁ ተዓላ እንታይ ኢሉ? ኣነ ንረቢ ልምን ካብቶም ሽሻይ ድሃቦም ኣመስገንቲ ክትኮኑ፣ ካብቶም መርመራ ወዲቕዎም ትዕግስቲ ተሓዝቲ ክትኮኑ፣ ካብቶም ዘንቢ ድገበሩ ወይ ሓጢኣት ፈጺሞም እስትቕፋር ድገብሩ ናብ ረቦም ድምለሱ ክትኮኑ። እዘን ሰለስተ ነገራት እዚአን፣ النعمة مقابلها الشكر، الابتلاء مقابلها الصبر، الذنب مقابله الاستغفار። እዘን ሰለስተ እዚአን ዝፈጸመ ሰዓዳ ናይ እዱንያ ይረክብ ወዲ ሰብ፣ ወፈላሕ ኣብ የውም ኣልቅያማ ይዕወት። እዘን ሰለስተ እዚአን ከኣ ካብ ወዲ ሰብ ፈጺመን ኣይፍለያን እየን። ወይ ሽሻይ ክበካ እዩ፣ ከተመስግኖ ኣለካ፣ ወይ ድኽነት ወይ ከኣ እብትላእ ክመጸካ እዩ፣ ትዕግስቲ ክትገብር ኣለካ፣ ወይ ድማ ጌጋ ክትፍጽም ኢኻ ከም ወዲ ሰብ መጠን እስትቕፋር ክትገብር ኣለካ፣ ናብ ረቢ ክትመለስ። ወዲ ሰብ ኣማናይ ሙስሊም ዝኾነ ሙእሚን ዝኾነ ድማ እዚ ኩሉ ነገር ዝረኽቦ ዘሎ تكفيرا لذنوبه ورفعة لدرجاته حتى يميز الله الخبيث من الطيب። እዚ ነገር እዚ ካብቲ ዘንብኻ ረቢ ከጽርየካ፣ ከምኡ እውን ኣብ የውም ኣልቅያማ ደረጃኻ ላዕሊ ክሰቕልካ፣ ከምኡ ኸዓ ካብቲ ኣማናይን ናይ ብሓቂ እምነት ዘለዎን ሓቂ እምነት ዘይብሉን ክትፈላለ ምእንቲ። ስለዚ ኣልኢማም ቡኻሪ ረሒመሁላሁ ተዓላ ኣመሓላሊፍልና ሓዲስ ኢብኑ መስዑድ ዝነገረና፣ ኣረሱል ሰለላሁ ዓለይሂ ወሰለም ፍቱው ዝኾኑ ፍጡር ወዲ ሰብ ኣብ ቅድሚ ረቢ ምስ ኣተኽዎም ኣብ ሕማም ናይ ሞት ከለዉ ናይ ብሓቂ ቃንዛ ነይርዎም፣ ሰከራተል ሞት ኢልዎም ኢብኑ መስዑድ፣ يا رسول الله إنك لتوعك وعكا شديدا፣ ናይ ብሓቂ ትሳቐ ኣለኻ በዚ ሕማም እዚ ድኣክል ናይ ሞት። فقال الرسول صلى الله عليه وسلم أجل إني أوعك كما يوعك رجلان منكم። እወ ኣነ ከምቲ ክልተ ሰብ ስኻትኩም ትሳቐይዎ ከምኡ እየ ድሳቐ። فقلت ذلك أن لك أجرين። እሞ በዚ ሰብሪ ትዕግስቲ ትገብሮ ዘለኻ ናይ ክልተ ኣጅሪ ኣለካ ድዩ? فقال الرسول صلى الله عليه وسلم أجل፣ እወ ኣለኒ። ثم ኢሎም ረሱል ሰለላሁ ዓለይሂ ወሰለም ما من مسلم يصيبه أذى፣ ዝኾነ ይኹን ኣስላማይ ሕማቕ ስቓያት ወሪድዎ ኣብ ህይወቱ ከም ሕማም ወይ ካልኣት፣ إلا حط الله له سيئاته፣ ኩሉ ዘንቡ እንዳጽረዮ እዩ ድኸይድ ረቢ። كما تحط الشجرة ورقها፣ ከምዚ ቆጽሊ ካብ ኦም ድወድቕ ከምኡ እንዳወደቐ እዩ ድኸይድ እቲ ዘንብታትካ። ኣልኢማም ቡኻሪ ኣመሓላሊፎምልና፣ ኣቡ ሁረይራ رضي الله تعالى ነጊሮምና፣ أن رسول الله صلى الله عليه وسلم እንታይ ኢሎም? من يرد الله به خيرا يصب منه። ኣላሁ ተዓላ ንወዲ ሰብ ነጻ ጽሩይ ጻዕዳ ሻሽ ዝመስል ክወስዶ ተደልዩ ሓደ ክልተ ፈተናታት ኣብዚ ዓለም እዚ የውርደሉ። ንሪኦ ኣለና ኣብዚ እዋን እዚ ኣስላም ደሞም ሓሲሩ፣ ሃገሮም ተወሪሩ፣ ቦታ ስኢኖም፣ ኣማን ስኢኖም፣ ፈቐደ ዓለም ረፊጅ ወይ ከዓ ላጂኢን ኮይኖም ክነብሩ። እዚ ኩሉ እዚ ፈተናታት ዝወድቀ ዘሎ ወዲ ሰብ እዩ። ግንከ ካብዚ ፈተና እዚ ብትዕግስቲ ተቐበለ፣ እዚ ኩሉ ጸገማት ኣጅሪ ኣለዎ ጽባሕ ንግሆ የውመል ቅያማ። ከምቲ ረቢ ዝበሎ ኣብ ቁርኣን፣ ذلك ولو يشاء الله لانتصر منهم ولكن ليبلو بعضكم ببعض። ኣላሁ ተዓላ ክዕወት ተደልዩ ንኹሉ ነገር ኣብ ኢዱ እዩ፣ ሓይሊ እዩ፣ ዝኽልክሎ ነገር የለን። ላኪን ነንሕድሕድና ፈተናታት ክንከውን። ከምኡ እውን ኢሉ ኣላሁ ጀለ ጀላልሁ፣ أحسب الناس أن يتركوا أن يقولوا آمنا وهم لا يفتنون። ደቂ ሰባት ሲ መሲልዎም ድዩ ኣሚንና ኢሎም ሱቕ ኢሎም ክኸዱ? ዘይምርመሩ ድዩ መሲልዎም? ክምርመሩ እዮም ጽባሕ ንግሆ። ክመጸካ እዩ ኣብዚ ህይወትካ ምርመራታት፣ ፈተናታት። መን እዩ ናይ ብሓቂ ኣማናይ፣ መን እዩ ዘይኣማናይ ድምመየሉ ክመጽእ እዩ። ከምኡ እውን ንርኢ ኣለና፣ እዚ ኩሉ ህዝቢ እስላማይ ዝሳቐየሉ ኣሎ። ኣብ ዝኸድካ ኸይድካ ዓድታት፣ ሃገራት ብሕማማት ድዩ፣ ብጨንቅታት ድዩ፣ ብሰላም ራህዋ ኣማን ምስኣን ድዩ፣ ብዲክታቶሪስ ምስቓይ ድዩ፣ ብኣንጻሮም ካልእ ዝቐትልዎምን ዝሓርድዎምን ዘለዉ ድዩ፣ እዚ ኩሉ ዝረአ ኣሎ። እዚ ኸኣ ንረሱል ሰለላሁ ዐለይሂ ወሰለም ነጊሮሙና። يوشك الأمم أن تداعى عليكم كما تداعى الأكلة إلى قصعتها። ህዝቢ ዓለም ኩሎም ሓደ ኢድ ኮይኖም ክወቕዑን ክጽዕሩ እዮም። ከምቲ ኣዛብእ ንሓንቲ ጤል ኩሎም ድጓየዩላ። فقال قائل ومن قلة نحن يومئذ። ውሑዳት ዲና ኮይኖም ገይሮም ኩሎም ተኣኪቦም ንዓና ክወቕዑልና? እንታይ ኢሎም ረሱል ሰለላሁ ዐለይሂ ወሰለም? بل أنتم يومئذ كثير። ንስኻትኩም ብዙሓት ኢኹም። ናይ ብሓቂ ሚልያር ሙስሊም ኣሎ ትበሃል፣ ሚልያር ወኑስ ሙስሊም ኣሎ ንጽዋዕ፣ ሓደ ቢልዮንን ፈረቓን። ላኪንከ بل أنتم يومئذ كثير ولكنكم غثاء كغثاء السيل። ከምዚ ዓፍራ ናይ ውሕጅ ኢኹም። ሓደ ኢድ ኣይኮንኩምን፣ ምፍልላይ በዚሑ፣ እምነትኩም ደኺሙ ትሒቱ፣ ካብ መገዲ ናይ ቁርኣን ናይ ነቢ ሙሓመድ ሰለላሁ ዐለይሂ ወሰለም ርሒቕኩም። መን እዩ ሽዑኡ ሕራይ ኢሉ ንዓኻትኩም ክሰምዓኩም ወይ ክፈርሃኩም? ولينزعن الله من صدور عدوكم المهابة منكم። እቲ ጸላኢኹም፣ እቲ ክቐትለኩም ክሓርደኩም ዝደሊ ዘሎ፣ እቲ ከውጸኩም ካብ ሃገርኩም ክሰጎኩም ዝደሊ ዘሎ፣ ገንዘብኩም ክወስድ ዝደሊ ዘሎ፣ ኣንስትኹም ክዝምት ዝደሊ ዘሎ፣ ደፊሩ ይደፋፋእ። ንምንታይ እሞ? ካብ መገዲ ስለ ዝረሓቕካ። وليقذفن الله في قلوبكم الوهن። ከምኡ ናብ ልብኹም ወሃን ዝበሃል ክምስረት እዩ። فقال قائل يا رسول الله ما الوهن؟ እንታይ እዚ ወሃን ዝበሃል ከ? قال حب الدنيا وكراهية الموت። ናብዛ ዓለም እዚኣ ናብራኹም ጥራሕ ትሓስቡ፣ ካብ ሞት ትፈርሁ፣ ኣብ ሓቂ ኣይትቃለሱን፣ ኣብቲ እምነት ቀጥ ኣይትብሉን። ስለዚ ኩሉ ነገር ክበልዓኩም ይደሊ። ስለዚ ክመጽእ እዩ ሓደ መዓልቲ ዓወት ትርከበሉ፣ ነጃት ትመጸሉ። መዓስ እዩ ላኪን? ኣብ ክታብ መገዲ ቀጥ ኢልካ ምስ ትሕዝ፣ وسنة الرسول صلى الله عليه وسلم ምስ ተዕውት፣ ከምኡ እውን ካብቲ ሽርኪ ምስ ትርሕቕ፣ ነጻ ምስ ትኸውን፣ ካብቲ ኣህሊ ሽርክ ድማ ኣብ ልብኻ ምፍታው ዘይምግባር፣ እቲ ኢማን ምፍታው፣ በቲ ሽርክ ዝገብሮ ኣለዎ፣ ነቲ ሽርክ ምጽላእ፣ ንሙእሚን ከማኻ ዝኾነ ኢማን ካብቲ ናይ ደም ንላዕሊ ናይ ስጋ ምርኣይ ምስ በጻሕካ፣ ናይ ብሓቂ ዓወት ክመጸካ እዩ። ዓወት ንዓኺ እውን ክመጸኪ እዩ ሓፍተይ። እዚ ነገር እዚ የቂን ክህልወና ኣለዎ ኣብ ልብና። بنصر الله القريب። ወላ ጸላእቲ ተበዝሑ፣ ወላ ሓይሎም ተበርትዐ፣ ኣላሁ ተዓላ ዋዕዳ ኣትዩ እዩ። سينصر دينه والمؤمنين። ኣላሁ ተዓላ እንታይ ኢሉ ቁርኣን? حتى إذا استيأس الرسل وظنوا أنهم قد كذبوا جاءهم نصرنا فنجي من نشاء ولا يرد بأسنا عن القوم المجرمين። እቶም ነቢያት ምሒር ስቓይ ደኺምና ኢና ድብል ሓሳብ ምስ መጾም፣ ሕጅስ ምእማን ኣብዮምና እዮም ድብል ምስ መጾም፣ ጸላእቲ ክቐትልዎም ክወቕዖም ምስ ደለዩ፣ جاءهم نصرنا፣ ዓወት ካብ ረቢ መጺኡ። فنجي من نشاء፣ ነቲ ደለዮ ረቢ የድሕኖ። ولا يرد بأسنا عن القوم المجرمين። እቲ ስቓይ ናይ ረቢ ከኣኒ ካብቶም ሙጅሪሚን፣ ጸላእቲ ሓቂ፣ ጸላእቲ ቅኑዕ መገዲ ንከላኸለሎም ጽባሕ ንግሆ የለን። ከምኡ እውን ኢሉ ኣላሁ ጀለ ጀላሉሁ ኣብ ሱረት ዩሱፍ፣ ولا تيأسوا من روح الله إنه لا ييأس من روح الله إلا القوم الكافرون። ካብቲ ተስፋ ኣይትቑረጹ፣ ካብቲ ጸገማት በዚሕኩም። እቲ ሓቂ ዝሽፍን ከሓዳይ እሱ እዩ ተስፋ ዝቖርጽ። ኣማ ሙእምን ዝኾነ ተስፋ ዓወት ናይ ረቢ ኩሉ ግዜ ክመጸኒ ኢሉ ቀጥ ክብል ኣለዎ። ከምኡ እውን ኢሉ ኣላሁ ጀለ ጀላሉሁ ቁርኣን፣ إنا لننصر رسلنا والذين آمنوا في الحياة الدنيا ويوم يقوم الأشهاد። እቶም ሩሱል ናህና፣ ነቢያት ናህና፣ እቶም ደኣመኑ ኣብዚ ዱንያ እዚ፣ ኣብዚ ዓለም እዚ ከነዕውቶም ኢና፣ ከምኡ እውን ኣብ የውም ኣልቅያማ፣ يوم يقوم الأشهاد፣ እሶም እዮም ተዓወትቲ። يوم لا ينفع الظالمون معذرتهم، يوم لا ينفع الظالمين معذرتهم። እቶም ከሓድቲ፣ እቶም በደልቲ ይቕሬታ ትበሃለሉ እዋን ደየለ፣ ደይጠቕሞም፣ ተጣዒስና ኢና ምባል። ولهم اللعنة ولهم سوء الدار። ትጽበዮም ዘሎ እሳት ገሃነም፣ ከምኡ እውን ካብቲ ናይ ጎይታ ርህራሄን ራሕማን ምስጓግ እቲ ሰዓትቲ እዚ እዩ ደይጠቅም ነቶም ከሓድቲ ይኹን ወይ ነቶም በደልቲ፣ እንታይ ዓይነት በደል እዩ ብዘየገድስ። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. ጽቡቕ ነገር ኢለ ተኾይነ፣ ቅኑዕ ነገር ኢለ ተኾይነ፣ من فضل الله تعالى። ጌጋ ተዛሪበ ተኾይነ፣ ሕማቕ ነገር ተዛሪበ ተኾይነ ድማ ካብ ነፍሰይ፣ ካብ ሸይጣን ድመጽእ ስለ ዝኾነ፣ والله ورسوله بريئان። ስለዚ ሰብ ፓልቶክ ትሰምዑ ዘለኹም፣ ሕጂ ናይ ሕቶ ምልክት ክንገብር ዕድል ክንህብ፣ ኢንሻኣላህ። ማይክ ፍሪ ናባኻትኩም። ማይክ ፍሪ። وعليكم السلام። እወ፣ ትስምዕ ኣለኺ። وعليكم السلام። ባረከላሁ ፊክ። ሕቶ ኣሎ ድዩ ኣሕዋት? ኣነ ቁሩብ ሰከንድ ሃቡኒ፣ ሰብ ፌስቡክ ምናልባት ክሰምዕዎ ስለ ዘይክእሉ እቲ ሕቶ ንዓቶም ጸገም ከይኮኖም እቲ ፌስቡክ ጠጠው ተበልናዮ ዝሓሸ መስለኒ፣ ወይ ከዓ እቲ ሕቶ ክደግመሎም ንዖም ማለት እዩ። ሰብ ፌስቡክ ትሰምዑ ዘለኹም ምልክት ተሂብኩምኒ ክዓጽዋ ወይ ከዓኒ እቲ ሕቶ ካልኣይ ግዜ ክደግሞ፣ ምክንያቱ ኣብ ሄድፎን ስለ ዝኾነ እቲ ሕቶ ክስማዕ ኣይክእልን ናባኻትኩም። ብስሚላህ።